ኪዳነ ምህረት ክኸውን ከሎ ወትሩ ኣብ ኣእሙረይ ናይ ቅድሚ 8 ዓመታት ተዘክረዩ ዝቕጀለኒ ኣብ ማይ ጸሎት ኪዳነ ምህረት ማይ ጨወት እዩ ቅድሚ ፍርቂ ሰሚስተር ፈተናታት ድሕሪ ምዛምና ኣብ ዕረፍቲ ስለ ዝነበርና ነዘን ናይ 2 ሰሙን ዕረፍቲ መታን ክንጥቀመለን ድማ ናብ ኪዳነ ምህረት ማይ ጸሎት ዘቕናዕና ንኽልተ ሰሙን ዝኸውን ስንቂ ጽርና ድማ ኣንጊሂና ዝተፈገስና ዋላ እኳ ንቤት ትምህርቲ ልምዓት ዓመትን 6 ወርሕን እንተተመላለስኩ ናይ ጋጠሚ ኮይኑ ግን ንኺዳነ ምህረት ከይደ ኣይፈልጥን ዝነበርኩ ንመጀመርታይ ኮይኑ ኣመና ባህበለኒ ብቕርፂ መርከብ ኖ ዝተሃንጠት ምጭውቲ ቤተ ክርስትያን ምስቲ ምጡን ካንሾልኣ ኣብ ከባቢኡ ዝርከብ ነዋሕቲ ኣግራብ በቲ ካብ ቤት ከርኪሽ ዝመጽእ ዝውሕል ንፋስ ኒውነጆብ ክብል እንከሎ ዝህበካ ባህታ መዳርግቲ ኣልቦዩ ኣብ መዕረፊ ናይ ተሓጻቦ በቶም ዝመሓልሩ ኣቦ ቦታ ምስ ተዋህበና ትኽ ዝበለ ኣባይት እዩ ዝነበረ ምስቶም ዝጸንሕና ድማ ጽቡቕ ሌላ መስረትና ድሓር ክምስ ፈለጥክዎ እቲ ኣባይቲ ብተሓጸቦ ማይ ጸሎት ካብ ሕማሙ ምስሓወዩ ብመብጽዓ ዝሰርሐ እዩ ኣንጊና ብምንትንሳእ ናብቲ ማይ ዝርከበሉ እናገስገስናን ከለና ንኣእዛን ዘኳርኩሕ ኣውያት ሰሚዕና ኣላገስና ሓንቲ ኣብ ከባቢ 4ዓታት እትርከብ ናብ ጽልሚ ዝኸደ ጽቡቕ ፍረገጸያ ዝነብረት ምስኣውን ጓል 14 ዓመት እትኸውን ቀያሕ ምዕጉር ዝበለት ጓላ ብቓንዛ ዲኣ ተሸጊራ ክትጸናንዓ ዝነበረት ክንሕግዛ ከም ዘለና ተረዲእና እንታይ ክንሕግዘኪ ኢልና ምስ ተወከስናያ ብእግራ ናብቲ ማይ ዘለዎ ቦታ ክትከይድ ከም ዘይትኽእል ድማ ነገረትና ስለዚ 2 ሰባት ኮይንና ድሕሪ ምስካም ክንወስዳ ዝጀመርና ብምሉኡ ኣካላታ ቈሲል እዩ ዋላ ሓንቲ ጥዒቲ ኣይነበራን ዋላ ነታ ምስካም ግድን ቈስላ ጐዲካያ ትስከማ እና ሓንሳብ ስና ነኺሳ ክትጽመም ትፍትን እኳ እንተነበረት ቃንዛ ልዕሊ ኣቕማ ክኾና እንከሎ ግን እናኣወይትና ዝወሰድናያ ኣብ ምሕጸቢ ምሰብጻሕናያ ጓላ ቀስ ጌራ ሓጺባ ከምታ ዘምጻናያ ድማ ምስ ብርቱዕ ቃንዝኣ ናብ ቦትኣ ኣብጺሕናያ ኣመና ድማ ኣደንጊጻትኒ ንግሆ ንግሆ ባዕለይ ክመላልሳ ድማ ምስ ነፍሰይ ቃል ዝኣተኹ ጸሎት ህይወትና ኣምና ምቁር እዩ ዝነበረ ብሓንሳብ ትበልዕ ትሰቲ ኮታ ሓደ ስድራኻ ትቕየር መስማማ ብርኽቲ ሰማር ጓላን ድማ ጽቡቕ ስድራ ቤታዊ ፍቕሪ መስሪትና ነበርና ማማ ብርኽቲ ቃንዝኣ ዝክብላ እንከሎ እትዕልለና ዓላልን ምኽርን ልዕሊ ማንም እዩ ንሰማር ጓላ ድማ ወትሩ ምስ ድንገጽ ትለያ እቲ ምንታይ ገና ሻምና ክፍልን ከላ ጦር ስድራ ተሰኪማ ንዓ ክትሕዊ ላዕልን ታሕትን ትብሎ ዘላ የተሓሳስባ ስለ ዝነበረ እዩ ወትሩ ወራይ ትምህርታ ጥራይ ክትገብራያ ትምህፃና ዝነበረት ሰማር ግን ኣዲኣ መታን ክትሓውየላ ፍቐዶ ማይ ጸሎት ኮለል ምባል ተተሓሓዘቶ ከምዚ እናበልናዩ ድሮ መዓልታት ክዕዘሩ ዝጀመሩ ምናዳ ንኣጋምሸት ተኣኻኺብካ ወጃዕ ክትብል ከለኻ ፍሉይ ህይወት እዩ ዝነበረ ማማ ብርኽቲ ልክዕ ከም ሰማር ጓላ ስለ ትርአኒ ኣብ ጥቓ ክኸውን እያ ትደሊ ብዙሕ ናይ ኣደምዕዶ ድማ ትምዕደኒ ምስ ሰማር ድማ ከምዕባይን ምንኣስን ከነዕልል ንውዕል ዝነበርና እናሓንሳብ ድማ ነታ ሒዝያ ዝኸድኩ መጽሓፍ ቅዱስ ከነንብባ ንውዕል ነርና
መዓልትን ከልብን ከጸዋዕከያም ከምዝመፁ መንፍልላይ ኣኺሉ ሓንቲ መዓልቲ ንሰን ስለ ዝቐደማ ድማ ቀዲመን ንሰን ነቐላ ከም ሓንቲ ስድራ ብፍቕሪ ቀኒኻ ክትፈላለ ኣመና ኸቢድ እዩ ኣድራሽአን ሰንበል ምዃኑ ድሕሪ ምንካር ናትና እውን ወሲደን ናብታ ብኹንትራት መፀት ሚኒባስ ተሰቒለን ድማ ተዓዝራ መዓልታት ሓሊፉ ዓስራይ ክፍሊ ዝነበርኩ ድሩዕ 11 ክፍሊ ኣፋሪቐዮ ነበርኩ ምስዕ ሩብተይ ናብ ቤት ትምህርቲ እናኸድኩም ከለኹ ነፀላ ዝገበረት ኳል ጎፍ በለትና ጥምት ምስ በልክዋ ስማር ኮይነ እያ ፅኒሓትኒ ክልተና ድማ ብናፍቖት ተጠማጠምና ድሕሪ ነዊሕ ሰላምታ ድማ ዳይ ማማ ብረኽቲ ሓቲተያ ከምዘይ ሓሻ ሕጂ እውን ኣብ ማይ ጸሎት ከም ዘላ ንጅራትኒ ኣመና ድማ ሓዚነ ንሳ ንገዛ ስለ ትኸይ ዝነበረት ኣነ ድማ ጥራውስተይ ንዕሩኽተይበ ሳይክል ለሚነ ናብ ኪዳነ ምህረት ዘላገዝኩ ማማ ብርኽቲ ምስ ራኣየትኒ ስንባደን ምገራምን ብዝዓበሉ ስምዒት እውና ተወደይ ኢላ ሓቒፋ ሰዓመትኒ ብዙሕ ለውጢ ኣይረኣኹላን ዳርጋ ከም ቀተማያ ነይራ ክሳብ ፋዱስ ድማ ክንዕልል ዋዓልና ዝበዝሕ እኳ ሰዋ ክኸይድ ቅሩብ ኣዋርሕ ከም ዝተረፈኒ ምስ ነገርክዋ ዝሃበትኒ ወለዳዊ ምዕዶ ምትብባዕ ሞራል ክሳብ ሕጂ ካብ ስእሊ የእምሮይ ኣሓስስኒ ግን ክምለስ ምዃነይ ነጊረ ድማ ተፋነኽዋ ድሕሪ ሳልስቲ ምስ ተመለስኩ ግን ወዲአን ንገዛ ኸደን ፀናሓኒ ቴሌፎን እንተፈተንኩ ካልእ ሰብ ተቐቢሉ ኣይፈለጥኒ ብምባል ዓፀዋ ዘይምርካበይ ኣመና ዓዚነ እቲ ንቴሌፎን ተኣማሚነ ሰንበን ምዃኑ ጥራይ ዝፈለጥኮ ገዘ እውን ደልየ ስኢነዮ ንሳዋ ወሪደ ንዘ ዝረኸብክዎ ወዱ ይኹን ጓል ሰንበል ድማ ዳሃይ ምሕታት ኣይዕረፍኩን ዝፈጠን ግን ወይከ ካብ ሳዋ ድሕሪ ምምላሰይ እውን እንተኾነ ምስ ኣብርሃም ዓርከይ ብሰኪል ጌርና ቀዳሚ ሰንበት ናብ ሰንበል ብምኻድ ዳሃየን ምሕታት ስራሓና ጌርናዮ ንሰንበል በራግፅ ዳርጋ ደማ ኣውፅናዮ ካብ ምሕር ምምልላስ ገለ ቆልዑ ኣለልሙና በዚ ብርኽቲ ትበሃል ሰማር ዝጓላ የላን ክብሉና ጀሚሮም እዮም ገና ከይሓትትናዮም ገዛ ደን ቀይረን ወይስ ካልእ ነገር እዩ ኣጋጢሙ ክንራኸብ ኣይከኣልናን እንዲ ማማ በረኽቲ ሓባይ ትኸውን ዘማሃርከ ትምህርታ ዶ ቐፂላ ወይስ ነዲኣ ክትኣሊ ካብ ትምህርታ ተመዛቢላ ዝብሉ ሕቶታት ወትሩ ዝመላለሱኒ እሞ ድማ መልሲ ዝኣንኩሎም እዮም ኩሉ ግዜ ቅሳነት ዝኽልኣኒ ድሮ እኳ 8 ዓመታት እንተገበረ ሰብ እንተረኺበ ከምሕታት ግን ኣቋሪፀ ኣይፈልጥን